ሰላም፣ ከመይ ኣምሲኹም ዝኸበርኩም ተዓዘብቲ? እዚ ወትሩ ረቡዕ ኣብዚ ሰዓት እዚ ዝፍኖ ብቐጥታ ካብ ስቱድዮ ኤሪ ቲቪ ዝፍኖ መደብ ኖሪት እዩ። መደብ ኖሪት ሎሚ ኣኽበረት ፍስሃየ፣ ወይዘሮ ኣኽበረት ፍስሃየ ጋሻ ሒዘልኩም ቀሪበ ኣለኹ። ወይዘሮ ኣኽበረት ፍስሃየ ኣብ መደበር ሰሎሙና ዝነበረት ኣደ እያ። መደበር ሰሎሙና ብቐጥታ ኣብ ትሕቲ ጽላል ናይ ህዝባዊ ግንባር ዝተደኮነ ናይ ህዝቢ መዓስከር እዩ ነይሩ። ካብ ግፍዕታት ናይ ጸላኢ፣ ብግፍዕታት ናይ ጸላኢ ተመዛቢሎም ካብ ዓድታቶም ኣብ ትሕቲ ዕቑባ ህዝባዊ ግንባር ዝኣተዉ፣ ከም ናይ በዓል ኣኽበረት ከኣ ክጋደላ ኢለን ደቀን ቆልዑ ሒዘን ንሜዳ ዝወጻ ዝዕቆባሉ፣ ብዝተፈላለየ መልክዕ ካብ ስደት ናይ በዓል ሱዳንን ካልእን እውን ከምኡ መጺአን። እዚ መዓስከር እዚ ኣቦታትን ኣዴታትን ነይሮሞ፣ ብቐጥታ ድማ ኣብ ትሕቲ ጽላል ህዝባዊ ግንባር እዩ ዝእለ ነይሩ። እቲ ዝርዝር ኣኽበረት ባዕላ ክትዕለልና ስለ ዝኾነት፣ ሕጂ ባዕለይ ክውድኦ ኣይኮንኩን። ኣኽበረት፣ መጀመርያ እንቋዕ ደሓን መጻእኪ። ዕድመና ተቐቢልኪ እንቋዕ ነዚ ቃለ መጠይቕ ከዓ ሕራይ በልክና። እንቋዕ ደሓን ጸናሕኩም። ሕራይ። ኣወጻጽኣኺ ክንጅምር። መዓስ ኢኺ ናብዚ መዓስከር ናይ መደበር ሰሎሙና ኣቲኺ? በየን ጌርኪ? ጽቡቕ። ሕጂ መጀመርያ እዚ ብሽም ባና ሓርነትን መዓስከር ሰሎሙና ናብዚ መጺኤ ትደለኒ ርእይቶ ክህብ ብጣዕሚ የመስግን። ከም ካልኣይ ከዓ ንዓኻ የመስግነካ። ምኽንያቱስ መዓስከር ሰሎሙና ይኹን ጉጅለ ባህሊሲ ኣብዚ ቀሪብና ዝኾነ ሓሳብ ሂብና ኣይንፈልጥን ኢና፣ ሎሚ መጀመርታ ማለት እዩ። ኦኬ። ስለዚ ኣነ ብዝለዓለ የመስግነኩም ማለት እየ ኤሪ ቲቪ። ክወፅእ ከለኹ ኣነ ግን ብ80 ዓመተ ምህረት እየ ወፂኤ። ክወፅእ ከለኹ ኣብ ኣስመራ ወፂኤ። ኦራይት። ካብ ኣስመራ ክወፅእ ከለኹ ሓንቲ ቆልዓ ነይራትኒ፣ ቆልዓ ሒዘ እየ ወፂኤ ኣነ። ሕጂ ትኽ ኢለ ወፂኤ ንፍልፍል ዝበሃል ቦታ ኣትየ ማለት እዩ። ኣብ ፍልፍል ከማን ተጋደልቲ ስለ ዝፀንሑና ዋላ ኣብኡ ጀማሂር ከማን ይቕበሉኻ እዮም። ኣብኡ ኣትየ ሕጂ ተጠርኒፍካ ኢኻ ንሳሕል ክትወርድ ከለኻ ኣብ ሓደ ቦታ ንኣብነት ሕጂ ፋጌና ተልያ፣ መጎኦ ተልያ፣ ኣብ ፍልፍል ተልያ፣ ገለ እንተልያ፣ ተኣኪብካ ኢኻ ንሜዳ ትኸይድ፣ ንሳሕል ትወርድ ማለት እየ። ሕጂ ኣነ ኣብ ክፍሊ ገንዘብ ነይረ፣ ኣብ ፍልፍል ማለት እዩ። ኣብ ፍልፍል ዳርጋ ዓመትን ገለን ምስኦም ጸኒሐ። ምኽንያቱ ዋላ እተን ዝወርዳ ተጠራኒፈን ክወርዳ ከለዋ ንሳሕል፣ እቶም ዝነበርኩም ክፍሊ ገንዘብ ደሓን ንሳስ ትጽናሕ፣ ምስተን ዳሕረዎት ትኸይድ እንዳበሉ ንዓይ ዳርጋ ዓመትን ገለን ኣጽኒሖምኒ ማለት እዩ። ድሕሪ ዓመትን ገለን ግን ከይደ ወሪደ ንሳሕል ዋላ ማለት እዩ። ሕጂ ኣብ ጀልሃንቲ ኣትየ። ኦኬ። ኣብ ጀልሃንቲ ሕጂ መደበር ሰሎሙና ማለት እቲ መዓስከር ኣብኡ ጸኒሑኒ ማለት እዩ። ምስተን መዓስከረይ ከዓ ተሓዊሰ ኣነ ማለት እዩ። ገርም። ሰለስተ ቅነ ገለ ምስ ገበርኩ ኣብታ ጀልሃንቲ ቦታ፣ ብድሕሪኡ እታ ጉጅለ ኣነ ዝበጽሓትኒ ንፖርት ሱዳን ትኸይድ ስለ ዝነበረት ማእቶት ንፖርት ሱዳን ከይደ ኣነ። ኦኬ። ማእቶት እንታይ ማለት እዩ? በቲ ሽዑ ማለትሲ እንታይ ኢኽን ትገብራ? እወ፣ ሕጂ ማእቶት ከመይ ይመስለካ? እዚ ሕጂ ኣነ ኣብታ ድኸድኩዋ ማእቶት ስንኩላን እቶም ብዓረብያ ድኸዱ እዮም ነይሮም ምሳና ኣብ ፖርት ሱዳን ድኸድናሉ። ሕጂ ናቶም ዝተፈላለየ ንዕኦም ዘድሊ ኢኻ ትገብር በቃ። እሶም ብኸመይ መንገዲ ክሕገዙ ከም ዘለዎም፣ እንታይ እንታይ ክትገብረሎም ኣለካ፣ ብምሉኡ ናቶም ኮንካ ኢኻ ትኸይድ። ንዕኦም ኢኻ ዝኾነ ነገር ተገልግል ኣብኡ ማለት እዩ። ከም ምንታይ ንኣብነት? ሕጂ ንኣብነት መግቦም ትገብር፣ ክዳኖም ተልዮም ትሓጽብ፣ ኮታ ንዓኦም ደድልዮም። ገርም። ኣብ ካልእ ቦታታት እውን ከምኡ ዲኽን ትገብራ ዘለኽን? ማለትሲ ኣብ ፖርት ሱዳን ጥራይ ድዩ ዋላ ኣብ ካልእ ቦታታት እውን ከምኡ ኣሎ እዩ? ኣብ ፖርት ሱዳን ጥራይ ኣይኮነን። ሕራይ። ኣብ ሙሉእ እቲ ተጋዳላይ ዘለዎ ቦታ እንተኾይኑ፣ ኣብ ደጀን ቦታታት ኩለን ፋሕ እየን ድብላ። ኩሉ ገሊኤን ንመራፊት ኸዳ፣ ገሊኤን ንዓጊግ ኸዳ፣ ገሊኤን ዓይተዋይ ኸዳ፣ ገሊኤን ኮታስ እቲ ዘለዎ ክእለ እንዳ ውግኣት ሕክምና ድዩ ዋላ ኣብ ዝተፈላለየ ቤት ትምህርቲ ሰውራ ድዩ ከይደን እቲ እጃመን ንሰን ደበርክቶ። ድዩ ኣኽበረት? ድሌት። ምክንያቱ ከመይ ዝተገለጸ? ዋ፣ ኣነሲ ድሌት እንድሕር ዘይብለይ ቀዳማይ ነገር እንታይ ክገብር መፅእ? ኣነ፣ እቲ ውድብ ዝያዳ ኣኽብሮት ናይ ዝኾነ ነገር ስለ ዘለዎ፣ ፍትወት ንሽዑ ከማን ንህዝባዊ ግንባርሲ ኢና ንፈትዎ ነይርና ንሕና። በቲ ናይ ህዝባዊ ግንባር መምርሕን ክስታይን ከኣ ንሕና ከኣ ህዝባዊ ግንባር ዳሃበትና መምርሒ እንዳገበርና ከኣኒ ኣብቲ እሱ ዝኣዘዘና ቦታታት ከኣ ኣብ ትሕቲ ውድብ ኮይና ከኣ ዝተፈላለየ ማእቶት ነይርና ማለት እዩ። ኣምሳያ ዶ ክንብሎ ዋላ ካልእ እቲ ውድብ ከ እንታይ ገብረልኩም ነይሩ ንዓኹም? እንታይ ኢኹም ከማለሲ እንታይ ካብቲ ውድብ እንታይ ኢኹም ትጽበዩ? እንታይ ኢኹም ትረኽቡ ነይርኩም? ውድብ ደኣ ኩሉ ከምቲ ሕጂ ንሕና እንታይ ይመስለካ? ኣነ ከማን ከም ዕቁብ ኣይወስዶን እየ ንመደበር ሰሎሞን። ምክንያቱ መደበር ሰሎምናሲ፣ ዕቁብ ዝበሃል ወይ ከማን ካልእሲ ምናልባት ዝውንኖ ነገር እንተነይሩ፣ ንሕና ንውንኖ ነገር ኣይነበረናን ዋላ ሓንቲ። ልክዕ ኣነ ከም ተጋዳላይ፣ ካብ ተጋዳላይ ከማን ፈልዩ ይርእየ ነፍቲ መዓስከር ዝነበረ ህዝቢሲ፣ እወ። ልክዕ ከምቲ ተጋዳላይ ዝገብሮ ዝነበረ እወ። ከምኡ እዩ ዝገብር ነይሩ ከዓ እቲ ህዝቢ። ምክንያቱስ ማእቶት ጸኒሐ ኣነ እንድሕር መጺኤ ምስ ኣዕረፍኩ እተን ቅያረይ ከዓ ይኸዳ ማለት እዩ። እቲ መንግስቲ ከዓ፣ እቲ ውድብና ከዓ ዝኾነ ጠለባት ናህና ከዓ የማልኣልና እዩ። ምክንያቱ ትምህርቲ ንምሃር ነርና ኣካዳሚ። ዝተፈላለየ ኩሉ ሓልዮት ገብረልና ስዳ። በቲ ሓልዮት ናቱ ሕጂ ኣነስ ኣባል ባህሊ ኮይነ ወፂኤ ክራር ሃሪመ ኣብ መድረክ ወፂኤ ክሃርም ከማንሲ እንድዒ ኣብ ህዝባዊ ግንባር መጀመርታ ሪአ ኣነ ከምኡ። ኣነ ሕጂ ዝፈልጦ ኩነታት ብዛዕባ ሙዚቃ ድዩ፣ ብዛዕባ ክራር ድዩ፣ ብዛዕባ ባህሊ ድዩ፣ ብዛዕባ ዝኾነ ነገር ኣይፈልጥን እየ ነይረ። ህዝባዊ ግንባር ግን ኣፍሊጥኒ። ሕጂ እቲ ሓደ ሓልዮት ዝገብሮ ዝነበረ ኣብ ልዕለይ ከማን እዚ እዩ እቲ ሓደ ማለት እዩ። ቀዲምክኒ ናብኡ ስለ ዝበጻሕኪ፣ ብኡ ክንከይድ እስከ። ኣባል ጉጅለ ባህሊ፣ ባና ሓርነት ከኣ ነርኪ ክሳብ ዋላ ሕጂ እውን ኣብኡ ኣለኺ። እወ ኣለኹ። እታ ጉጅለ እቲኣ ከኣ ናይቲ መዓስከር፣ ካብቲ መዓስከር ዝተዋጸት ጉጅለ እያ ነይራ። ከመይ፣ ምናልባት ኣብ 80 ጀሚራ ጸኒሓትኪ ክትከውን ትኽእል እያ። ናትኪ መጻጽኣ ናብታ ባህሊ፣ ናብታ ጉጅለ ባህሊ ግን ከመይ ይመስል? ጽቡቕ። ሕጂ ቅድሜና ኣብ ጀልሃንቲ ነይረን እየን። ሕጂ ኣነ እኳ ኣብቲ ጀልሃንቲ ዝነበርኦ ኣብታ ባህሊ ኣጋጣሚ ኣይተሓወስኩን። እወ። ግን እሰን ዝመስረትኦ ንሕና ከኣ ቀጺልናዮ ማለት እዩ። እተን ጀልሃንቲ ዝነበራ ምስ መስረትኦ ማለት እዩ። እተን መስሪተን ምሽ ጸኒሕና ናተን ባህሊ። ኣነ ሕጂ ካብ ጀልሃንቲ ንዓራርብ ምስ ኣተና፣ ንበዓል ሓሊበት ምስ ኣተና፣ ሓሊበት ኣነ ሕጂ ንበቆስ ቤት ትምህርቲ ካድር ከይደ ማለት እዩ። ኣብኡ ማእቶት ማለት እዩ፣ ንተምሃሮ ምእላይ። ኣብኡ ከምዚ መዘናግዒ ገለመለ ትገብር ኢኻ። ሕጂ እሶም ከኣ ግጥሚ ህቡና፣ ዜማ ህቡና፣ ምዘናግዕ ንዕኦም ጌርና ባህሊ ከም ስርዓት ንርኢ ተናውል ነበርና ማለት እዩ። እተን ኣብ ካልእ ቦታ ኣብ ሓሊበት ዘለዋ፣ ዋላ ኣብ ዓራግ ዘለዋ፣ ዋላ ኣብ ምንቕቓሕ ዝነበራ፣ ኮታስ ዋላ ኣብ ድነበራ ኣብ ድሃለዋ ሃልየን፣ እሰን ከኣ ብወገነን ከኣ ከምኡ ገብራ ነይረን። ሕጂ፣ ዋ፣ እዚአንሲ ተተሳሒበንስ ባህሊ ክቆማ ክኽእላ እየን ተባሂሉ፣ ኣነ ሕጂ ካብ ባቆስ ንዓራርብ ተሳሒበ ከይደ ማለት እዩ። ካብ ማእከላይ ሕክምና፣ ካብ ቤት ትምህርቲ ሰውራ፣ ካብ ኩሉ፣ ካብቲ ደለናዮ ንጥፈታት ነካይደሉ ቦታ ተተሳሒብና ንዓራርብ መጺና። ኣብ ዓራርብ ሽዕኡ ከም ባህሊ ቆይምና ማለት እዩ። ክንቀውም ከለና 36 ኣዴታት ነይርና። እዘን 36 ኣዴታት ኣብ ሓንቲ ቦታ ብሓባር ኮይንና ድሕሪ ምጥርናፍና፣ ብድሕሪኡ ሙዚቃ ክንመሃር እንዳ ብድሆ ማእከላይ ሕክምና ኬድና ማለት እዩ። ሕጂ ክልተ ሰብ ንኽራር፣ ክልተ ሰብ ጊታር፣ ኦርጋን፣ ጃዝ፣ ኩሉ ነቲ ባህሊ ደድሊ ኬድና ኣብኡ ተማሂርና። ቅድሚ ምምሃርና እውን እቲ ባህሊ ኣብ ዓራርብ ቆይሙ ስለ ዝነበረ፣ ከምዚ ዝበልኩኻ ቀዲመ፣ ስንኩላን ከኣኒ ይሃርሙልና ነይሮም እዮም። ብስንኩላን ኢና እሶም ሃርሙልና፣ ንሕና ከም ደረፍቲ ኮይንና ንኸይድ ነርና። ብድሕሪኡ ከምዚ ድብላካ ግን 83 ተማሂርና ምስ መጻና ድሕሪ ወርሕን ክልተ ቅነን ሰለስተ ቅነን ንኸውን፣ ንቦታና ተመሊስና ንዓራርብ። ዓራርብ ምስ ተመለስና ሽዕኡ ባዕልና ነብስና ክኢልና። ኣብ ውሽጢ 2 ወርሒ? ኣብ ውሽጢ 2 ወርሒ። ነብስኽን ክኢልክን? ነብስና ክኢልና ባዕልና። ንስኺ እንታይ ተማሂርኪ ሽዑ? ኣነ ክራር ተማሂረ ሽዑ። ንመጀመርያኺ ድዩ? መጀመርታይ። ምስ ክራር ኣይትፋለጡን ኢኹም? ምስ ክራር ኣይፋለጥን ኢና። ሕራይ። በቲ ዝገብሮ ነበረ ሓያል ታእሽሙ ግን ውድብ ህዝባዊ ግንባር ግን ኣነ ክራር ክኢለ፣ ተማሂረ ክኢለ፣ ኣብ መድረኽ ወፂኤ ንሓፋሽ ክርኢ በቂዐ ማለት እዩ። ሕጂ ብድሕሪኡ ህዝብን ሰራዊትን ዝተኣከቦ መጀመርታ ኣብ ዓራርብ ምርኢት ኣርኢና ማለት እዩ። ኣብታ ናይ ባቆስ ክመልሰኪ ንእሽተይ። ጽቡቕ። ኢልክኒ ከምዚ ምዝንጋዕ ንገብር፣ ገለ ንገብር፣ ገለ። እዚ ብተበግሶኽን ድዩ ነይሩ? ብተበግሶ ሽዑ ደኣ ደይ ዝኾነ፣ ኣላጋግብ ኣቢልካ፣ ኣላጋግብ ኣቢልካ ምስቲ ዝነበረ ሰራዊት ክትስሕቕ፣ ክትጻወት ኢኻ ትደሊ። እሶም ከኣ ከምዚ በላ ግበራ፣ ከምዚ ግበራ ኣብሉኻ፣ በቃ ኻላስ ብድሌት። ገለ ትዝክር ዶ ሽዑ ትገብርዮ ዝነበርኪ ንጥፈታት? ሕጂ ኣነ እንታይ ይዝክር መስለካ፣ ኣብኡ ሕጂ ሓንቲ ብድሆ ትብል ደርፊ ነይራ። በዓል ዝንቃለስ ንቃለስ ነይራ። በዓል ስኢታት ሕጂ ኣብኡ ከም ክስታይ ሒዝናዮ፣ ድሓር ሒዝናዮ ከማን ንዓራርብ ኣብቲ ዝተጠርነፍናሉ ቦታ ከማን ኬድና፣ መሊስና እውን ሕዲስና፣ ንጻወቶ ነይርና ማለት እዩ ኣብ ባና ሓርነት። ድምጻዊት ከኣ ነይርኪ ኢኺ? እወ፣ ድምጻዊት ከኣ ነይረ። ክልቲኡ መሳርያ ክራር እናሃረምካን ክትደርፍንሲ ኣብ ብዙሓት ኣይኮነን፣ ከም ስነ ጥበብ እውን እወ። ኣብ ውሑዳት እዩ ከም ክስታይ ዝመጽእ፣ ማለት ኣብ ውሑዳት እዩ ዝረአ። ሽዑ ብኡ ዲኺ ጀሚርኪ ወላ ከመይ ኣላጋጊብክዮ እቲ ነገር? ክራር ምስ ተማሃርኩ ልክዕ እቲ ድምጸይ ከማን ምስቲ ክራር ይኸይዱ። መጺልኪ? መጺለይ። ሕጂ ክደርፍ ከለኹ ከማን ካብ ክራር ገዲፈ ክደርፍ፣ ክራር ሒዘ ክደርፍ እየ ዝፈቱ። ኣብ ስቱድዮ ሓንቲ ካብተን ኣብዚ ዝመልኣናየን ኣላ እሞ፣ ከጻውቱልና ክሓቶም፣ ስቱድዮ፣ ቀሪብናልኩም ኣለና እሞ ሓንቲ ካብተን ቀሪብናየን ዘለና ከተስምዑና። ብዙሕ ግዜ እዩ ዝገርመኒ፣ ብፍላይ ድሕሪት ተመሊሰ ነቲ ቃልሲ ክዝክሮ ከለኹ፣ ኣብኡ ስለ ዝነበርኩ፣ ህዝባዊ ግንባር ኣብ ህይወት ናይ ሰባት፣ ሓደ ናይ መቐይሮ ማሽን እዩ ነይሩ። ብዙሓት ሰባት ብዘይ ዝኾነ ነገር ድመጽዎስ፣ ምሂሩ፣ መልሚሉ፣ ፍልጠትን ሞያን ኣስኒቑ፣ ዘውጽእ ዝነበረ ፋብሪካ እዩ ነይሩ ኢሉ ገሊጽዎ ነይሩ። ሓደ ብጻይና ዝሰማማዓላ ብዙሕ ግዜ እታ ነጥቢ ኣብዛ ናትኪ ክሪኣ ከለኹ እውን ከምኡ እያ ትመስለኒ ዘላ ብልክዕ። ልክዕ። ካብ ክንደይ ክሳብ ዕድመ ክንደይ ነይርክን ትኾና እተን ኣዴታት ኣብኡ ዝነበርክን ኣኽብር? ዕድመ ዳርጋ ዓበይቲ ነይረናና እየን። ክንደይ በጽሓ ነይረን? ዋ፣ ዳርጋ 50 ገለን በጽሓ ሽዑ። እወ። ሕጂ ኣደይ ምሕረት ሰይተበሸያ ቦላ፣ ኣደይ ሻሹ ኣላ፣ ኣደይ ግደይ ሰይቲ ሓኪም ኣላ። እዚኤን ካባና ዳዕባያ እየን ነይረን። ኣዴታት። እወ፣ ምሳና ኣዴታት። ደቀን ኣለዉ ተጋደልቲ ገለ? ደቀን ተጋደልቲ ኣለወን፣ እወ። እወ። ተጋደልቲ ኣለወን። ምሳኽን ኸዳ ኣብቲ ጉዕዞ ገለ ኩሉ እቲ መገድታት? እሰን ከማን ሞራል ገብራ ካባና። ካባና እሰን ሞራል ገብራ። ምኽንያቱ ልክዕ ከማና ድገበርናዮ ገብራ። ደርፋ ምሳና፣ እላማመዳ ምሳና፣ ማእቶት ተኸድና ይኸዳ ምሳና፣ ኣብ ምግብና ምሳና ማዕረ። ሕጂ እሳተን ካባና ከማን እሰን ዝያዳ ሞራል ነይርወን። ዓበይ፣ ኣነ ዓብየ እሞ ከምዚ ክገብር ኣይክእልን እየ ኣይብላን እየን ነይረን። ኩሉ ኣንሕና ደማላእናዮ፣ እሰን ከኣ የማልኦኦ ነይረን። ኩሉ እቲ ከምዚ እቲ ተጋዳላይ ዝገብሮ ነገር ከኣ ትገብራ ኢኽን። ትምሃራ፣ መሃይምነታት ተጥፍኣ፣ ካልእ ሞያታት ትሰንቃ፣ ከምዚ ሕጂ ንሪኦ ዘለና ናይ ባህሊ ኣኼባታት ከኣ ትገብራ ኔርክን መስለኒ። ኣንቲ ኩሉ። ተዕልሊ ኔርኪ። እወ፣ ኩሉ። እንታይ ትበሃላ? ማለት እንታይ ኢኽን ትገብራ ኣብቲ ኣኼባታት ገለስ እንታይ ኢኽን ትበሃላ? ኣኼባ ሕጂ ሓደ ነቲ ባህልና ዝጠቅም ከምዚ ከምዚ ክኸውን ኣለዎ ኢልና ንረዳዳእ። ዝኾነ ነገር ጉድለት ሃልዩ ንነቓቐፍ፣ ሕቶ ንሓትት፣ ርእይቶ ንህብ። ኣለይትኽን ካብ ውሽጥኽን ድየን ሽዑ? ኣለይትና ካብ ውሽጥና። ኣለይትና ሕጂ ኣጸደ መስፍን መንግስተ ሰማይ የዋርሳ። ኩሉ ግዜ ስጋብ እዚ ሕጂ እውን ኣብ ልብና ኣላ፣ ኣብ ልቢ ናይ ነፍሲ ወከፍ ኣላ። እሳ እያ ነቲ ጉጅለ ትኣልዮ ነይራ። ስጋዕ እዚ እዋን ናጽነት ማለት እዩ። ሕጂ ኣጸደ ብጣዕሚ ሓያል እያ። ዋላ ከም ጓል ኣንስተይቲ መጠን ከማን ኣነ ንኣጸደ ኣዝየ እየ ደድንቓ። ምኽንያቱ ገጣሚት እያ፣ ዘያሚት እያ፣ ሙዚቀኛ ከኣ ሙዚቃ እውን ምሳና እያ። ጊታር እያ ተማሂራ ምሳና፣ ጊታር ከኣ ምሳና። ኦኬ። ሕጂ ኩሉ ደድልዮ ነገር ነቲ ጉጅለ ቀረብ እሳ እያ ተቕርቦ ነይራ። ብግጥሚ ይኹን ጉጅለ ባህሊ ባና ሓርነት፣ ኣብቲ ካልኣይ ክፋል ዝያዳ ክነዕልል ክንፍትን ኢና። ጽቡቕ። ብድምሩ ግን ኣብቲ መዓስከር ዝነበርክን ኣብቲ መደበር ሰሎሞና ዝበሃል ዓቢ መዓስከር እንዲ ነይሩ። እወ። ብዙሓት ኣዴታትን ኣቦታትን ዝነበርዎ፣ ከምዚ ትብልዮ ዘለኽን ንጥፈታት ዝገብሩ። እቶም ኣቦታት ከ እንታይ ይገብሩ ነይሮም? ንስኽን ሳሕራይ ናብ ማእቶት ትኸዳ፣ ኣብ ምሕጻብ፣ ኣብ መግቢ ምስራሕ ገለ ትሳተፋ ነይርክን። እቶም ኣቦታት ከ እንታይ ይገብሩ ነይሮም ማህበረ? ኣቦታት ከኣ ኩሉ ገብሩ። ነቲ መዓስከር ደድሊ ገዛ ድዩ፣ ዋላ ኣንደርግራውንድ ምኹዓት ድዩ፣ በረኻ ወፊርካ፣ ስጋዕ ገዳይም ከይድካ ወርወር ድዩ፣ ካልእ ምምጻእ ድዩ፣ ኩሉ፣ ኩሉ የማልኡ እሶም ከማን። ኣቦ ከምኡ ከማን ኮፍ ድብል ኣይነበረን። ዝያዳ ከማን ኣነ እንታይ ይመርጽ መስለካ ኢሳቕ ሓወይ? ናይ መደበር ሰሎሙናሲ ገሊጽካ ክውዳእ ኣይከኣልን። ኣነ ከማን ዓቕሚ የብለይን ንዕኡ ዝኾነ ነገር ክገልጾ ወይ ከማን ማዕረ እቲ ዝና ዝገብሮ ዝነበረ፣ ከምዚ ይገብር ኢለ ከምጽኦ ኣነ ከማን ኣይክእልን። ግን ኣለዉ ብዕምቆት ክፈልጥዎ ዝኽእሉ ንመደበር ሰሎሙና። ሕጂ ኣነ ሓደ ገፊሕ ዕድመ ተገይሩ ብዛዕባ እቲ ናይ መደበር ሰሎሙና ሓደ ዘተ እንተትግበር ኣነ ብጣዕሚ ምስ ተሓጎስኩ። እቲ መዓስከር እውን ምስ ተሓጎሰ። ከም ርእይቶ ቅቡል እዩ። ኣዎ፣ ቅቡል እዩ። በጣም። ከም ርእይቶ ንቕበሎ ኢና፣ ክንገብሮ ኢና ካልእ መዓልቲ። ጽቡቕ። ግን ቅድሚ ናብ ካልእ ክስታይ ምኻደይ፣ ካብዚ መዓስከር እዚ ከኣ ብዙሓት ናብቲ መሳርዕ ናይ ህዝባዊ ሰራዊት፣ ናብቲ ቅድመ ግንባር ዝነበረ ሰራዊት እውን ኸዳ ነይረን እየን። ሓቀይ? እወ፣ ኸዳ ነይረን። ምኽንያቱ ኣዴታት ሰሎሙናሲ እንታይ እሞ ዶ ይገብራ? ኣብ ትምህርቲ ይርከባ። ኣብ ማእቶት ይኸዳ። ማእቶት ክኸዳ ከለዋ ክዳን ውጉእ ሓጽባ። ንውጉእ ከመይ ገይረን ክኣልይኦ ከም ዘለወን ክዳኑ ሓጽባ፣ ንዕኡ ምግቢ የዳልዋ። ሕጂ ተወጊኡ መጺኡ ወይ ዝኾነ ነገር ክስታይ ኮይኑ እኮ እታ ደስ ዝያዳ ተኣላይነት ናይ ተጋዳላይ ነይርዋ። ንተጋዳላይሲ ብዘይ መጠን እያ ትኣሊ ነይራ ኣዴታት ሰሎሙና። እወ። ስለዚ እቲ ተጋዳላይ ከኣኒ ዋላ ጨጉሮም ዲኻ ክትሓጽቦም፣ ቁማሎም ዲኻ ክትሰደሎም፣ ክዳኖም ዲኻ ክትሓጽቦም፣ ዋላ ነብሶም ዲኻ ክትሓጽቦም፣ ኣብቲ እዋን እቲ ሲ ኣዴታት ሰሎሙናሲ ተበጀን እየን ከም ሕሱም። ግን ኣነ ከምዚ ድብለካ ናይ ኣዴታት ሰለሙናሲ፣ ንኽገልጾስ መግለጺ ከማን ይሓጽረኒ ኣነ። ምኽንያቱ ሰራሒት ቅያ እየን ንሳተን፣ መዓት ቅያታት እየን ሰሪሐን። ከምቲ ዓንተወይ ዝበልኩኺ ካልኣይ ክፋል ብዛዕባ እቲ ጉጅለ ባህሊ ጥራሕ ኣበይ እንታይ ገይሩ፣ ክንደይ ዝኣክል ደርፍታት ኣፍርዩ፣ ኣበይ ኣበይ ቦታ በጺሑ፣ እንታይ ገይሩ፣ ኩሉሲ ዳሕራይ ኣብቲ ካልኣይ ክፋል ክነዘንትወሉ ክንፍትን ኢና። ሕጂ ምናልባት ምስ ሰዓትና ክንቀዳደም ኣብ ስቱድዮ ሓንቲ ብጉጅለ ባህሊ ባና ሓርነት ዝተዳለወት ድራማ ኣብቲ ውሽጢ እቲ መዓስከር ከለኽን እዚ ኩሉ እቲ ንተጋዳላይ ዝረኽቦ ዝነበረ፣ ጸበባን መከራ ብጸላኢ ግፍዒ ማለትሲ ኩሉ ነገራት፣ ይወርደን ምንባሩ ትገልጽ እወ። ሓንቲ ድራማ ኣላ። እወ። ንዓኣ ክንሪኣ እሞ፣ ደሓር ክንዛረብ ኢና። ሓራይ። ኣንተ ሻት ሻውራርሲ ይዝከረኩም ዶ? ከመይ ኢሉ ይዝከረና? ዝከረና። ኣንቲ ንሱ ዘይርሳዕ እዩ። ኣነስ ወረ መዘከርታ ዝሓስ ስኳላትኒ ጽንሕነ ምኸርየክን እየ። እስክላ። ናይ ሻዕሻይ ወራር። እዋይ፣ እዋይ፣ በጉ በሊ። ኣንቲ ንስኽሲ ንበይንኺ ኢኺ። እንታይ ኢልኪ ሒዝክዮ? ከመይ ኢልኪ ዘኪርክዮ? ኣምና ሓፍተይ፣ ዝሓለፍናዮ መሪር ኩነታት እንተረሲዕና እሞ ንምስክር ኣይንበቅዕን ኢና ማለት እዩ። ሻት ሸወራርሲ ኣይርሳዕን እዩ። ሓቅኺ ኢኺ። ሓንቲ መዓልቲ እታ ግናይ ነፋሪት እዋይ! ወይ ጉደና! ብስምላሂ ራሕማን ራሒም። ሕጂ ኮይኑ እኮ ተሰምዓኒ። ይዝከረክን ዶ ኣብቲ ጎቦታት ወፊርና ክንውዕል? ይዝከረና ወይ? ሽዑ ኣብዛ ታኒካ ጸጽብሕና ሒዝና እንዲና ወፊርና ንውዕል ነርና። ሓፍትኽን ኣብዛ እግሪ ዓዳይ ድቅስ ጸኒሐ ብድድ ኢለ ነዛ ታኒካ ጸብሒ ኢደይ ትሕጸብ፣ መሊሰ ገጸይ ድግም፣ ሽዑ ቁሩብ ጨውጨው ጥዒምኒ። ዘይተደወለ መርሓባ ይብለክን እዩ። እዋእ፣ ረሲዕክዮ ዲኺ? ዘይቲ ዝበሃል ዘይነበረ? እንኳን ቁሩብ ዓደስፈይ ኣቢልካየን። ንሰን ከኣ እንድዒ ቅድሚት ወሲደ ግዲ ኮይነ ንዓይ ኣይበጽሓንን። ደሓር ኣይብለክን፣ በተን ቁሩብ ተረፍ ገይረ ንዞም ደቀይ ኣምሲሐ፣ ኣነ ከኣ ኣብዛ ጥቓይ ነይራ ለካ ምስኣ ተመስሐ። ጽቡቕ ጌርኪ ጓለይ። ሓደ ግዜ ኸ ጓለይ፣ እዛ ርግኣት መስዋእቲ ሰብኣያ ምስ ተነገረትስ፣ ናብቲ ዝነበርናዮ መእለይ ውግኣት ምስ ተመለስና፣ መቸስ ሽዑ ዝነበረ ከኣሎ፣ ብፍላይ እታ ርግኣት እኳ ድራማ ኣይትጽር፣ በይና እያ ኩሉ ከብዳ እያ ትገብሮ። ኣቲ ርግኣት ጥራሕ ኣይኮነ ሽዑሲ፣ ኩሉ ይጽንዕ ነይሩ። ኣንቲ ሽዑ ደኣኒ ኣየነይቲ ዶ መስዋእቲ ሰብኣያ ተነጊራ ዶ ካብ ስራሕ ዝሕጥ ትብል ነይራ እያ? ኣይነበረትን። ንዓይ ተኸታተልያ በይና ናብ ዝኾነ ቦታ ከይትኸይድ ኢለናኒ እንዳ ሽንቲ ንኸደልክን ኮፍ ክንብልን ክልተ ሚግ ተመራሪሐን ነጎድጎድ ክብላን ከምዛ ሓንቲ ዋይ! ቦግ ትበል ሓንቲ ጻዕዳ ጤል ዳጉየት ናባና ኣይትመጽእ። ሓቂ ኣሳ ኸኣ ነብሳ ከተድሕን ኣይዝከረክን ድዩ እቲ መዓስከርና ክድብደብ ከሎ? ኣድጊ ማሕበራዊ ጉዳይ ካብ ሕርቁ ተመልዒሱስ። እወ፣ እወ፣ እዘን እዛኑ ፍሊኽ፣ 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 ፍሊኽ ክብላ ወደይ። እወ ጓለይ፣ እዛ ህይወተይ ኣድሕና፣ ኣድሕና፣ ኣድሕና ደብለካ ዘሎ ኮይኑ ይስምዓካ። ኣነስ ወረ ካብዛ ዓይነይ ኣይከይድን እዩ። ዓስ ተበልና፣ ገለት ተበልና፣ ትሕልል እብለና። ንሰንከ በጥ ምስ በላ በዛ ክዳንና እየን ከልዕላና ደልየን። ኣነ ብድድ ይብለክ በዛ ጀለበ ገረ ሽፍን። ዘይሕስቦ የብሉን። እወ፣ ናይ ጤል ትብላ ስኽን። ቤት ትምህርቲ ሰውራ ኣብዞም ደቅና እንዲና ንኣሊ ነርና። ካብ ተዋፊርናዮ ዝወዓልና፣ ንመዓስከር ምስ ተመለስና፣ ደሓር፣ ኣቲ ታምኒኒ ዶ ኣይነበረትልክን? ኣንቲ ወታ ኣንቶንዮ። እዋ፣ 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 እዋ። ኣቤት፣ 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 ኣቤት። ኣያይ! ኣቤት! ኣቤት፣ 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 ኣቤት። ኣያይ፣ ኣያይ። ነብሲ ስጋኻ ትውድኦ። እወ! ሂዳ። ላ! ለኾይና ዝሰደደቶ። ኣማ! ደርየዮ። በለይ፣ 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 በለይ ይብለልኪ። እዋይ። እዋይ ኣነ ብጸተይ ይባለኪ መጠፋእኩ ኢለ ነዛ ቀያሕ ጀለበ ግልብጥ ተባህጓሲ። እታ ብታሕቲ ዘላ ቁምሽጠይ ከኣ ካብኣ ዝገደደት። ሳንዳይ ገደደ ኮይኑ መሊሹ። ገደደ። ሳንዳይ ገደደ ኮይኑ። ደቅናን ኣሕዋትናን ብጥሙይ ከብዶም እተን ዝርካበን ዝበልዕወን ንዕኦምን ንቁማልን እንዳተማቐልወን እቲ እኳ ተሓሊፉ። እቲ እኳ ተሓሊፉ። ዝኸበርኩም ተዓዘብቲ፣ ከምዚ ክትከታተልዎ ዝጸናሕኩም፣ እዘን ኣዴታት ኣብ መደበር ሰሎምና ዝነበራ፣ ኣብ እቲ ቃልሲ ዝነበረ ኩሉ ጸገማት ተሳተፍቲ እየን ነይረን። ከምቲ ኣኽበረት ክተዕልለና ዝጸንሐት ድማ፣ እቲ ተረአን ድማ ኣዝዩ ዕዙዝ እዩ ነይሩ። ከምቲ ኣብዚ ድራማ ክትርእይዎ ዝጸናሕኩም ድማ፣ ኣዝዩ ሓያል ንጥፈታት ኣብ ምግባር እየን፣ ስራሓት እየን ተዋፊረን፣ ኣበርክቶ ኣበርኪተን። ኣብቲ ዝቕጽል ክፋል ብዛዕባ እተን ኣብ መሳርዕ ህዝባዊ ሰራዊት ዝኣተዋን ብዛዕባ እቲ ጉጅለ ባህሊ ባና ሓርነት ብዓብዩ ክንዕልል ግዜ ክህልወና እዩ። ሽዑ እውን ቴሌፎናትኩም ክንቅበል ኢና። ሎሚ ቴሌፎናት ኣይተቐበልናን። ምክንያቱ፣ እዝን ወዲ ንዕኡ ዝመስልን ነቕርብ ስለ ዝነበረና ብምክታልኩም ኣዝየ ዘመስግን። ኣኽበረት ኣብ ካልኣይ ክፋል ከራኽበና እዩ። ክሳብ ረቡዕ ደሓን የጽንሓና። ሰላም ቅነ። ጽቡቕ። ንሳሕል ክትወርድ ከለኻ ኣብ ሓደ ቦታ ንኣብነት ሕጂ ፋጌና ተልያ፣ መጎኦ ተልያ፣ ኣብ ፍልፍል ተልያ፣ ገለ እንተልያ፣ ተኣኪብካ ኢኻ ንሜዳ ትኸይድ፣ ንሳሕል ትወርድ ማለት እየ። ሕጂ ኣነ ኣብ ክፍሊ ገንዘብ ነይረ፣ ኣብ ፍልፍል ማለት እዩ። ኣብ ፍልፍል ዳርጋ ዓመትን ገለን ምስኦም ጸኒሐ። ምኽንያቱ ዋላ እተን ዝወርዳ ተጠራኒፈን ክወርዳ ከለዋ ንሳሕል፣ እቶም ዝነበርኩም ክፍሊ ገንዘብ ደሓን ንሳስ ትጽናሕ፣ ምስተን ዳሕረዎት ትኸይድ እንዳበሉ ንዓይ ዳርጋ ዓመትን ገለን ኣጽኒሖምኒ ማለት እዩ። ድሕሪ ዓመትን ገለን ግን ከይደ ወሪደ ንሳሕል ዋላ ማለት እዩ። ሕጂ ኣብ ጀልሃንቲ ኣትየ። ኦኬ። ኣብ ጀልሃንቲ ሕጂ መደበር ሰሎሙና ማለት እቲ መዓስከር ኣብኡ ጸኒሑኒ ማለት እዩ። ምስተን መዓስከረይ ከዓ ተሓዊሰ ኣነ ማለት እዩ። ገርም። ሰለስተ ቅነ ገለ ምስ ገበርኩ ኣብታ ጀልሃንቲ ቦታ፣ ብድሕሪኡ እታ ጉጅለ ኣነ ዝበጽሓትኒ ንፖርት ሱዳን ትኸይድ ስለ ዝነበረት ማእቶት ንፖርት ሱዳን ከይደ ኣነ። ኦኬ። ማእቶት እንታይ ማለት እዩ? ኣብ በቲ ሽዑ ማለት ሲ እንታይ ኢኽን ትገብራ? እወ፣ ሕጂ ማእቶት ከመይ ይመስለካ? እዚ ሕጂ ኣነ ኣብታ ድኸድኩዋ ማእቶት ስንኩላን እቶም ብዓረብያ ድኸዱ እዮም ነይሮም ምሳና ኣብ ፖርት ሱዳን ድኸድናሉ። ሕጂ ናቶም ዝተፈላለየ ንዕኦም ዘድሊ ኢኻ ትገብር በቃ። እሶም ብኸመይ መንገዲ ክሕገዙ ከም ዘለዎም እንታይ እንታይ ሰላም፣ ከመይ ኣምሲኹም ዝኸበርኩም ተዓዘብቲ? እዚ ወትሩ ረቡዕ ኣብዚ ሰዓት እዚ ዝፍኖ ብቐጥታ ካብ ስቱድዮ ኤሪ ቲቪ ዝፍኖ መደብ ኖሪት እዩ። መደብ ኖሪት ሎሚ፣ ኣኽበረት ፍስሃየ፣ ወይዘሮ ኣኽበረት ፍስሃየ፣ ጋሻ ሒዘልኩም ቀሪበ ኣለኹ። ወይዘሮ ኣኽበረት ፍስሃየ ኣብ መደበር ሰሎሙና ዝነበረት ኣደ እያ። መደበር ሰሎሙና ብቐጥታ ኣብ ትሕቲ ጽላል ናይ ህዝባዊ ግንባር ዝተደኮነ ናይ ህዝቢ መዓስከር እዩ ነይሩ። ካብ ግፍዕታት ናይ ጸላኢ፣ ብግፍዕታት ናይ ጸላኢ ተመዛቢሎም ካብ ዓድታቶም ኣብ ትሕቲ ዕቑባ ህዝባዊ ግንባር ዝኣተዉ፣ ከም ናይ በዓል ኣኽበረት ከኣ ክጋደላ ኢለን፣ ደቀን ቆልዑ ሒዘን ንሜዳ ዝወጻ፣ ዝዕቀባሉ፣ ብዝተፈላለየ መልክዕ ካብ ስደት ናይ በዓል ሱዳንን ካልእን እውን ከምኡ መጺአ። እዚ መዓስከር እዚ፣ ኣቦታትን ኣዴታትን ነይሮሞ፣ ብቐጥታ ድማ ኣብ ትሕቲ ጽላል ህዝባዊ ግንባር እዩ ዝእለ ነይሩ። እቲ ዝርዝር ኣኽበረት ባዕላ ክትዕለልና ስለ ዝኾነት፣ ሕጂ፣ ባዕለይ ክውድኦ ኣይኮንኩን። ኣኽበረት፣ መጀመርያ እንቋዕ ደሓን መጻእኪ። ዕድመና ተቐቢልኪ እንቋዕ ነዚ ቃለ መጠይቕ ከዓ ሕራይ በልክና። እንቋዕ ደሓን ጸናሕኩም። ሕራይ። ኣወጻጽኣኺ ክንጅምር። መዓስ ኢኺ ናብዚ መዓስከር ናይ መደበር ሰለሙን ኣቲኺ? በየን ጌርኪ? ጽቡቕ። ሕጂ መጀመርያ እዚ ብሽም ባና ሓርነትን መዓስከር ሰለሙና ናብዚ መጺኤ ትደለኒ ርእይቶ ክህብ ብጣዕሚ የመስግን። ከም ካልኣይ ከዓ ንዓኻ የመስግነካ። ምኽንያቱስ መዓስከር ሰለሙና ይኹን ጉጅለ ባህሊ ሲ ኣብዚ ቀሪብና ዝኾነ ሓሳብ ሂብና ኣይንፈልጥን ኢና፣ ሎሚ መጀመርታ ማለት እዩ። ኦኬ። ስለዚ ኣነ ብዝለዓለ የመስግነኩም ማለት እየ ኤሪ ቲቪ። ክወፅእ ከለኹ ኣነ ግን ብ80 ዓመተ ምህረት እየ ወፂኤ። ክወፅእ ከለኹ ኣብ ኣስመራ ወፂኤ። ኦራይት። ካብ ኣስመራ ክወፅእ ከለኹ ሓንቲ ቆልዓ ነይራትኒ፣ ቆልዓ ሒዘ ወፂኤ ኣነ። ሕጂ ተኺለ ወፂኤ ንፍልፍል ዝበሃል ቦታ ኣትየ ማለት እዩ። ኣብ ፍልፍል ከማን ተጋደልቲ ስለ ዝጸንሑና ዋላ ኣብኡ ጀማሂር ከማን ይቕበሉኻ እዮም። ኣብኡ ኣትየ ሕጂ ተጠርኒፍካ ኢኻ ትገብረሎም ኣለካ ብምሉኡ ናቶም ኮንካ ኢኻ ትኸይድ። ንዖም ኢኻ ዝኾነ ነገር ተገልግል ኣብኡ ማለት እዩ። ከም ምንታይ ንኣብነት? ሕጂ ንኣብነት ምግቦም ትገብር፣ ክዳኖም ተልዮም ትሓጽብ፣ ኮታ ንዓኦም ደድልዮም። ከለም። ኣብ ካልእ ቦታታት እውን ከምኡ ዲኽን ትገብራ ዘለኽን? ማለት ሲ ኣብ ፖርት ሱዳን ጥራይ ድዩ ዋላ ኣብ ካልእ ቦታታት እውን ከምኡ ኣሎ እዩ? ኣብ ፖርት ሱዳን ጥራይ ኣይኮነን። ሕራይ። ኣብ ሙሉእ እቲ ተጋዳላይ ዘለዎ ቦታ እንተኾይኑ፣ ኣብ ደጀን ቦታታት ኩለን ፋሕ እየን ድብላ። ኩሉ ገሊኤን ንመራፊት ይኸዳ፣ ገሊኤን ንዓጊግ ይኸዳ፣ ገሊኤን ዓይተዋይ ይኸዳ፣ ገሊኤን ኮታስ እቲ ዘለዎ ክእለ እንዳ ውግኣት ሕክምና ድዩ ዋላ ኣብ ዝተፈላለየ ቤት ትምህርቲ ሰውራ ድዩ ከይደን እቲ እጃመን ንሰን ደበርክትኦ። ድዩ ኣኽበረት? ብድልየት። ምክንያቱ ከመይ ዝተገለጸ? ኣነሲ ድልየት እንድሕር ዘይብለይ ቀዳማይ ነገር እንታይ ክገብር መፅየ? ኣነ፣ እቲ ውድብ ዝያዳ ኣኽብሮት ናይ ዝኾነ ነገር ስለ ዘለዎ፣ ፍትወት ንሽዑ ከማን ንህዝባዊ ግንባርሲ ኢና ንፈትዎ ነይርና ንሕና። በቲ ናይ ህዝባዊ ግንባር መምርሕን ክስታይን ከኣ ንሕና ከኣ ህዝባዊ ግንባር ዳሃበትና መምርሒ እንዳገበርና ከኣኒ ኣብቲ እሱ ዝኣዘዘና ቦታታት ከኣ ኣብ ትሕቲ ውድብ ኮይና ከኣ ዝተፈላለየ ማእቶት ነይርና ማለት እዩ። ኣምሳያ ዶ ክንብሎ ዋላ ካልእ እቲ ውድብ ከ እንታይ ገብረልክን ነይሩ ንዓኹም? እንታይ ኢኹም ከማለሲ እንታይ ካብቲ ውድብ እንታይ ኢኹም ትጽበዩ? እንታይ ኢኹም ትረኽቡ ነይርኩም? ውድብ ደኣ ኩሉ ከምቲ ሕጂ ንሕና እንታይ ይመስለካ? ኣነ ከማን ከም ዕቁብ ኣይወስዶን እየ ንመደበር ሰሎሞን። ምኽንያቱ መደበር ሰሎምናሲ፣ ዕቁብ ዝበሃል ወይ ከማን ካልእሲ ምናልባት ዝውንኖ ነገር እንተነይሩ፣ ንሕና ንውንኖ ነገር ኣይነበረናን ዋላ ሓንቲ። ልክዕ ኣነ ከም ተጋዳላይ፣ ካብ ተጋዳላይ ከማን ፈልዩ ይርእየኒ ኣብቲ መዓስከር ዝነበረ ህዝቢሲ፣ እወ። ልክዕ ከምቲ ተጋዳላይ ዝገብሮ ዝነበረ እወ። ከምኡ እዩ ዝገብር ነይሩ ከዓ እቲ ህዝቢ። ምኽንያቱስ ማእቶት ጸኒሐ ኣነ እንድሕር መጺኤ ምስ ኣዕረፍኩ እተን ቅያረይ ከኣ ይኸዳ ማለት እዩ። እቲ መንግስቲ ከኣ፣ እቲ ውድብና ከኣ ዝኾነ ጠለባት ናህና ከኣ የማልኣልና እዩ። ምኽንያቱ ትምህርቲ ንምሃር ነርና ኣካዳሚ። ዝተፈላለየ ኩሉ ሓልዮት ይገብረልና ስዳ። በቲ ሓልዮት ናቱ ሕጂ ኣነስ ኣባል ባህሊ ኮይነ ወጺኤ ክራር ሃሪመ ኣብ መድረኽ ወጺኤ ክሃርም ከማንሲ እንድዒ ኣብ ህዝባዊ ግንባር መጀመርታ ርእየ ኣነ ከምኡ። ኣነ ሕጂ ዝፈልጦ ኩነታት ብዛዕባ ሙዚቃ ድዩ፣ ብዛዕባ ክራር ድዩ፣ ብዛዕባ ባህሊ ድዩ፣ ብዛዕባ ዝኾነ ነገር ኣይፈልጥን እየ ነይረ። ህዝባዊ ግንባር ግን ኣፍሊጡኒ። ሕጂ እቲ ሓደ ሓልዮት ዝገብሮ ዝነበረ ኣብ ልዕለይ ከማን እዚ እዩ እቲ ሓደ ማለት እዩ።